እግዚኣብሔር ዝተመስገነ ይኹን፣ ክብሪ ንኣምላኽ ይኹን። እምበኣር ሕጽር ዝበለ መልእኽቲ ዘለኒ፣ ኣርእስቲ ስብከተይ ሓቀኛ ፍቕሪ ዋጋ ንኽትከፍለሉ ይገብረካ። ሓቀኛ ፍቕሪ ዋጋ ንኽትከፍለሉ ይገብረካ። መቸም ኣብዛ ዓለም ወዲ ሰብ በብናቱ ኣብ ልቡ ወይ ከኣ ኣብ ህይወቱ እምብዛ ዘፍቅሮ ዝተፈላለየ ነገር ኣለዎ። ኣብነት ተሪኢና፣ ገለ ሰባት ፍቕሪ ገንዘብ ኣለዎም፣ ገለ ኸኣ ፍቕሪ ሰብኣይን ሰበይትን ኣለዎም፣ ገለ ኸኣ ፍቕሪ ዓለም ኣለዎም። ኣብ ገለ ኸኣ ፍቕሪ ውላድ ኣለዎ፣ ኣብ ገለ ኸኣ ፍቕሪ ስድራ ቤት ኣለዎ፣ ኣብ ገለ ኸኣ ፍቕሪ ህቡብነት ኣሎ፣ ወዘተ፣ ወዘተ፣ ወዘተ ክነምጽእ ከለና፣ እዚ ናይ ዓለም ፍቕሪ ይበሃል። እዚ እንታይ? ፍቕሪ ዓለም። ኩላህና ንፍቕሪ ዓለም ነዚ እንብሎ ዘለና፣ እቲ ልብና ዘውደቕናሉ፣ ከመይ ዓይነት ጻዕርን ጉያን ኢና ንገብረሉ እንድሕር ክንብል ኮይንና፣ 100 ካብ 100 እቲ ሰብ እዚ ናተይ ክእለት እዩ ስጋብ ዝብል ይጎየሉ። ስጋብ ኣርባዕተ ነጥቢ ከም ዝተሳዕረ ዝፈልጥ። ክንደየናይ ካብ ሚእቲ ኢና ነዚ ነገር እዚ ንዕወተሉ እንድሕር ኢልኩምኒ ኸዓ መብዛሕትኡ ባዶ እዩ። መብዛሕትኡ ባዶ እዩ። ንኣብነት ንምጻእ፣ ዘፍቀርናየን ኣዋልድ ኩላተን ይሰልጣና ድየን? ኣይሰልጠናን እዩ። ግን ብፍቕሪ ብኣኣ ሓሚምካ ክትጸንሕ ትኽእል ኢኻ። ናይ መወዳእታ ናትካ። ግን ፍቕሪ ዓለም ከምኡ እዩ። ካልእ ሰብ ይቕድመካ። ፍቕሪ ገንዘብ ከኣ መቸም ከይህፍትም ዝደሊ ሰብ የለን። ኩሉ ክህፍትም እዩ ዝደሊ። ሃፍቲሙ ኸዓ ዝበለጸ ህይወት ክህልዎ እዩ ዝደሊ። ገንዘብ ክንረክብ ለይትን መዓልትን ዘይንጽዕሮን ዘይንፍሕሮን የብልናን። ሓቀይ? እቲ ንጽዕሮን እቲ ንፍሕሮን ካብ ድራር ለይቲ ዘይሓልፍ ክኸውን ከኣ ይኽእል እዩ። ብዙሕ ኣብነታት ከነምጽእ ንኽእል ኢና። እዚ እንታይ እዩ እንድሕር ክንብል ኮይና፣ ፍቕሪ ወዲ ሰብ ዘለዎ ምስኡ እዩ፣ ግና ናይ ዓለም እዩ። ናይ ዓለም እዩ። ክትረኽቦን ዘይትረኽቦን ብዙሕ ጻዕሪ ይሓተካ፣ ግና ናይ ዓለም እዩ። እቲ ዘሕዝን ግን፣ ነዚ ናይ ዓለም ሰባት ብፍቕሪ ተማሪኾም ክጎይዎ ዘብዘብ ክብልሉ ዝውዕሉ፣ ክንደየነት ካብ ሚእቲ እዮም ዕዉታት ኮይኖም ዝወጹ እንድሕር ክንብል ኮይንና፣ ኣዝዮም ውሑዳት እዮም። ኣዝዮም ውሑዳት እዮም። ብሚእታዊት ሰባት ክንሪኦ ከለናስ ዳርጋ የለውን ኢልና ክንዛረብ ይሕሸና። ስለምንታይ እንድሕር ክንብል ኮይና፣ ዓለም ከምኡ እያ። ነቲ ዝፈተኻዮ ይጸልኣካ፣ ነቲ ዝጸላእካዮ ይፈትወካ። ሓቀይ? ኣብነት ከነምጽእ ጸኒሕና። ንጓል ጠማቲኣ ብዙሓት እዮም፣ ወሳዲኣ ግን ሓደ እዩ። ኣዒንቶም ዘንበሩላ ብፍቕሪ ብዙሓት ክኾኑ ይኽእሉ እዮም። ንሳ ዝጠመተቶ ብፍቕሪ ግን ሓደ እዩ። ኣብነት እዚ ሰብኣይን ሰበይትን ክንወስድ፣ ምኽንያቱ መጽሓፍ ቅዱስ ሰብኣይን ሰበይትን ማሕበርን ክርስቶስን መለክዒ ገይሩ ናይ ሎማዓንቲ ትምህርተይ ኣብኡ ስለ ዘሎ። እዚ ሰብኣይ ነዛ ሰበይቲ ወይ ከኣ ነዛ መርዓት ሰበይቱ ክትኸውን ብፍቕሪ ናታ ተማሪኹ፣ ንሳ እውን ዳሕራይ ብፍቕሪ ናቱ ተማሪኻ ሓዳር ምስ መስረቱ ወይ ሓዳር የብቅዕ። ትርእይዎ ኣለኹም? ፍቕሪ ምድሪ ትርእይዎ ኣለኹም? ወይ ፍቕሪ ዓለም የብቅዕ። ስለምንታይ እንድሕር ክንብል ኮይና፣ እዚ ፍቕሪ ዓለም ንብል ዘለና፣ እቲ ሓደ ክደልዮ ከሎ፣ እቲ ሓደ ብናቱ ወገን ይጸልኦ። በቲ ካልእ ወገን ከኣ፣ እቲ ሓደ ነቲ ሓደ ክደልዮ ከሎ፣ እቲ ሓደ ከኣ ኣምሳያ ናቱ እንታይ ይገብር? ይጸልእ። ክልቲኦም ብሓደ ሓቢሮም፣ ተፋቒሮም፣ ተሳንዮም ክኸዱ ከለዉ ከኣ፣ ዕድሚኦም ኣዝዩ ሓጺር እዩ፣ ኣዝዩ ድሩት እዩ። መጽሓፍ ቅዱስ ነዚ ክዛረበና ከሎ ከምዚ ኢልና ኣሎ። ብሁል ዶ ኣይኮነን? ሰብኣይ ንሰበይቱ እንተ ፈትሓ እሞ ንሳ ካብኡ ከይዳ ኣብ ካልእ ሰብኣይ እንተ ትኣቱ፣ ከም ብሓድሽ ናብኣ ይምለስ እዩ። እቲ ምድሪ ዶ ኣዝዩ ኣይረክስን? ንስኺ እውን ምስ ብዙሓት ፈተውቲ ኣመንዚርኪ ናባይ ዶ ክትምለሲ ኢኺ? ይብል እግዚኣብሔር። እግዚኣብሔር ኣብዚ ቃል እዚ ክዛረብ ከሎ፣ ኣብ መንጎ ሰብኣይን ሰበይትን ዝጸንሐ ፍትወት፣ ብድሕሪኡ ግና ዘቋረጸ ፍቕሪ ይዛረበና ዘሎ። ትርእይዎ ኣለኹም? እዚ ምቁራጽ ግን ክዛረብ ከሎ ቃል እግዚኣብሔር እንታይ እዩ ዝብል ዘሎ? ሓንቲ ሰበይቲ ብፍትወት ምስ ሓደ ሰብኣይ ተጣሚራ ሓዳር ምስ መስረቱ፣ ኣብ መንጎ ግና ሓዲኦም ናይ ፍትሕ ወረቐት ሂቡ ምስ ተፈላለዩ፣ ካልእ ሰብኣይ ተእቱ ከም ዘላ እዩ መጽሓፍ ቅዱስ ዝዛረበና ዘሎ። እዚ ካልእ ሰብኣይ ምስ ኣእተዋ፣ እቲ ቀዳማይ ሰብኣይ ዝነበረ ናብዛ ቀዳመይቲ ሰበይቱ ዝነበረ ክምለስ ከም ባህልና ኣዝዩ ነውሪ፣ ዘሕፍር ነገር እዩ። መጽሓፍ ቅዱስ ከኣ ይምስክረልና ኣሎ። ነውሪ ዶ ኣይኮነን እዩ? ንምንታይ እዩ እግዚኣብሔር እዚ ቃል እዚ ኣምጺእዎ ዘሎ እንድሕር ክንብል ኮይና፣ ነውሪ ደቂ ሰባት፣ ነውሪ ደቂ እስራኤል እናመንዘሩ፣ እናበደሉ፣ እናሓጥኡ፣ እንዳተመላለሱ፣ እግዚኣብሔር ግና ኩሉ ግዜ ብፍቕሪ ዓይኒ ይጥምቶም። ኩሉ ግዜ ብፍቕሪ ዓይኒ ትሕት ኢልና ክንሪኦ ኢና። እቲ ምስጢር እንታይ እዩ እንድሕር ክንብል ኮይና፣ ፍቕሪ ደቂ ሰባት እንታይ ክንብል ጸኒሕና? እቲ ሓደ ክፈቱ ከሎ ወይ እቲ ሓደ ይጸልእ፣ እቲ ሓደ ከኣ ክጸልእ ከሎ እቲ ሓደ ይፈቱ። ኣንጻር ነገር እዩ። ሓዲኦም ኣብ ፍቕሪ ኣይቀውምን እዩ። ኣብቲ ሰማያዊ ነገር፣ ኣብ ባህሪ ኣምላኽ ግና ኣምላኽ ኩሉ ግዜ ፍቕሪ እዩ። ትርኢ ኣለኹም? ኣምላኽ ኩሉ ግዜ ፍቕሪ እዩ። በድል፣ ሓጥእ፣ ውደቕ፣ ጸይቕ፣ ኣምላኽ ኩሉ ግዜ ፍቕሪ እዩ። ኩሉ ግዜ ፍቕሪ እዩ። ነቲ ትገብሮ ዘለኻ ይፍንፍኖ ከሎ፣ ምሳኻ ግና ኩሉ ግዜ ኣምላኽ ፍቕሪ እዩ። ምስ ደቂ ሰባት ኣምላኽ ኩሉ ግዜ ፍቕሪ እዩ። ነቶም ኣብ ደገ ዘለዉ ኣምላኽ የፍቅሮም እዩ። ኣምላኽ የፍቅሮም እዩ። ሓደ ሓደ ግዜ ንሕና ልዕሊኦም ፍቕሪ ኣምላኽ ከም ዝፈሰሰና ኮይኑ ይግለጸልና። እወ፣ ኣነ ብምህላወይ ነዛ ምድሪ በረኸት እየ፣ ንስኻትኩም ብምህላውኩም ነዛ ምድሪ በረኸት ኢና። ንሃሉ ኣይንሃሉ ግና እግዚኣብሔር ንሰባትሲ ብዓይኒ ምሕረትን ፍቕርን ሓልይዎም እዩ ዝነብር ዘመኑ ኩሉ። ስለ ክርስትያን ኢሉ ንዓለም ሒዙ ሓልይዋ ኣይነብርን። ሰባት ብምዃኖም፣ ንሱ ዝፈጠሮም ዘርኢ ብምዃኖም ሓልይዋ ይነብር። ቀጺሉ እዚ ክዛረብ ከሎ ከምዚ እዩ፣ ኣዒንትኺ ቋሕ ኣብልኦ እሞ ኣብ ኩርባታት ጠምቲ፣ ዘይደቀስኩሉ ኣበይ ኣሎ? ከምቲ ወዲ ዓረብ ኣብ ጸምጸም በረኻ ዘድቢ፣ ኣብ መገዲ ተቐሚጥኪ ትጽበይዮም ነበርኪ። ብምንዝራኽን ብኽፍኣትክን ድማ ንምድሪ ኣርከስክያ። ብሰሪ እዚ ሰርቢ ዝናብ ተኸልከለ፣ ዝናብ ጽባሓት እውን ኣይዘነመን። ንስኺ ግና ገጽ ኣመንዝራ ስለ ዘለኪ ምሕፋር ኣበኺ። ሕጂኸ ኣቦይ፣ ንስኻ መሓዛይ፣ መሓዛ ንእስነተይ ኢኻ ኢልኪ ዶ ትጽውዕኒ ኣየለኽን? እዛ ቃል እዚኣ ኣስምሩላ። ንስኻ መሓዛ ንእስነተይ ኢኻ ኢልኪ ዶ ትጽውዕኒ ኣየለኽን? ኣብ ዝምድና ደቂ ሰባት ንርኣዮ። መሓዛ ንእስነተይ ክብል ከሎ እዚ ቃል ሕጂ ግን ኣሎ ድዩ? የለን። እዚ እኳ መጀመርታ ኣብ ፍቕሪ ከብል ከለኹ፣ መጀመርታ ፍቕሪ ዝጀመርኩሉ በኹሪ ምስዚኣ እያ ወይ ምስዚ እዩ ዝብል ደቂ ሰባት ኣዘራርባ ኣለና። ስለዚ እዛ ኣመንዝራ ሕጂ ወዲቓ ዘላ ተገምጢላ ክትዛረብ ከላ፣ ናይ ንእስነታ መሓዛ ዝነበረ፣ ዓርካ ዝነበረ፣ ጉጁም መባህሊኣ ዝነበረ፣ ሕጂ ግና ዘየለ ጌራ እያ ትዛረብ ዘላ። መን እዩ ንሱ እንድሕር ክንብል ኮይንና ኸዓ እግዚኣብሔር። ስለዚ ፍቕሪ ምድራዊ ነገርን ፍቕሪ ሰማያዊ ነገርን እምበኣር ፍልልይ ዘለዎ እዩ። እቲ ምድራዊ ነገር እንታይ ንብል ኣለና? ብፍቶት ትቋረን እሞ ዘይቅጽል ሃንደበት ሃደሽ ዝብለሉ ኩነት የጋጥመና። ፍቕሪ ኣምላኽ ከ ፍጹም ዘይቅየር ነገር እዩ። ፍጹም ዘይቅየር ነገር እዩ። እሞ እስከ ፍቕሪ ናይ እሙናት መጽሓፍ ቅዱስ እንታይ ይብለና? መሃለይ ክንኸይድ ኢና። እዚ መሃለይ ብዛዕባ ሰብኣይን ሰበይትን ክዛረብ ከሎ፣ እዚ ማለት ከኣ ማሕበሩን ክርስቶስን ማለት እዩ። እዛ ፈታዊት ወይ ከኣ እታ ማሕበር ማለት እዩ። ነዚ ፈታዊኣ ኣዝያ ትፈትዎን ተፍቅሮን። ምዕራፍ 5 ንኺድ። ሓደ ምሸት ፈታዊኣ ምስ መጸ፣ ደቂሳ ስለ ዝኾነት፣ እንተዃሕኳሓ ከይትኸፍቶ ሰገጥ መገጥ ኢላ። ኣነ ደቀስኩ፣ ልበይ ግና ነቐሐ። ድምፂ ፈታዊየይ፣ ኣንታ ሓብተይ፣ ፈታዊተይ እናበለ ክዳሃያ ከሎ፣ ግዜ ወሲዳትሉ። እንታይ ኣይገበረትሉን? ቀልጢፋ ኣይከፈተቶን። ኢዱ በቲ ነዃል ሰዲዱ ሃሰስ እንተበለ ተሸጊሩ እዩ። ተሸጊሩ እዩ። ካብ ጥቕሲ 4፣ ፍትወይ ኢዱ ብነዃል ሰደደ፣ ውሽጠይ ብኡ ተዳፋነቐ። ኢዱ ምስ ሰደደ፣ ሓደ ነገር ምድፍናቕ ካብ ውሽጣ ክፍልፍል ጀሚሩ። ንፍትወይ ክኸፍተሉ ተንሳእኹ፣ ኣእዳወይ ከርበ፣ ኣጻብዐይ ከኣ ኣብ ልዕሊ መትሓዚ ማህረር ፈሳሲ ከርበ ኣንጠብጠበ። ንፍትወይ ከፈትኩሉ፣ ፍትወይ ግና ከይዱ ረሓቐ። ክዛረብ ከሎ ነፍሰይ ጠለመኒ፣ ደለኽዎ ኣይረኸብክዎን ከኣ፣ ጸዋዕክዎ ኣይመለሰለይን ድማ። ሓለውቲ ኣብ ከተማ ክዞሩ ከለዉ ረኸቡኒ፣ ወቕዑኒ፣ ኣቕሰሉኒ። ሓለውቲ መካበብያ መጎልበብየይ ገፈፉኒ። ኣትን ኣዋልድ ኢየሩሳሌም፣ ንፍትወይ እንተ ረኸብክንኦ፣ ብፍቕሪ ከም ዝሓመምኩ ክትነግርኦ እምሕለክን ኣለኹ። እዛ ፈታዊት ብለይቲ ናብ ደገ ምስ ወጸት፣ ፈታዊኣ ክትደልዮ ኣብ መገዲ፣ ኣብ ጎደና፣ ንዕኡ ንምድላይ ኢላ ትገብሮ ዝነበረት ጻዕሪ ብዙሕ ዋጋ ከኽፍላ ከሎ ንርኢ። ድሕሪ እዚ ኸኣ ዓው ኢላ ንኸባቢኣ ትእውጅ ኣላ። ኣትን ኣዋልድ ኢየሩሳሌም፣ ንፍትወይ እንተ ረኺብክንኦ፣ ብፍቕሪ ከም ዝሓመምኩ ክትነግርኦ እምሕለክን ኣለኹ። እዛ ፈታዊት ንፈታዊኣ ኣዝያ እንታይ ትገብሮ? ተፍቅሮ። ኣዝያ ተፍቅሮ። ፍቕራ ክትገልጽ ምስ ደለየት፣ ከባቢ የሩሳሌም ዘለዋ ኣዋልድ፣ ኣታ ሓፍትና፣ ኣንታ ሓለፋ ኩለን ኣንስቲ እትጽብቒ፣ እዚ ፈታዊ ካብ ካልእ ፈታዊ ዝበልጽ ከመይ ኢሉ እዩ? ከምዚ ጌርኪ እተምሕልና፣ እዚ ፈታዊኺ ካብ ካልእ ፈታዊ ዶ ይበልጽ እዩ? ንድሕንና ስሊኡ ብዙሕ ጻዕሪ እትገብሪ ዘለኺሲ፣ ኣቋራጭ ክትገብርሉ እትኽእለሉ ጎደና የለን ድዩ? ካልእ ፈታዊ የለን ድዩ? እዚ ማለት፣ ንመለስ ናብታ ምዕራፍ 3 ኤርምያስ። ምስ ተፋትሑ ካልእ ሰብኣይ እንታይ ገበረት? ኣእተወት እዩ ዝብለና ዘሎ። እዛ ፈታዊት እዚኣ ግን፣ እዘን ከባቢ የሩሳሌም ዘለዋ መሓዙታ ኣዋልድ፣ ከምኡ ክትገብሪ ዕድል ኣለኪ እየን ዝብላኣ ዘለዋ። እንታይ ክትገብሪ? ፈታዊኺ ካብ ከደ፣ ካልእ ፈታዊ ካብኡ ዝበልጽ ከተእትዊ ትኽእሊ ኢኺ። ኣሕዋተይ፣ ካብ ናይ ክርስቶስ ዝበልጽ ፈታዊ ኣብ ህይወትና ስለ ነእቱ፣ መንፈሳዊ ህይወትና ጣዕሚ ዘይብሉ ኮይኑ ይነብር። ትሪእዎ ኣለኹም? ኣበደን ከነእቱ ዘይብልና ነገር እዩ። ንሳ ግን ከምዚ ኢላ መሊሳ፣ ጥቕሲ 10፣ ፍትወይሲ ካብ 10,000 እተመርጸ ጻዕዳን ቀይሕን እዩ። ካብ 10,000 እተመርጸ። ነንሕተሲ 10,000 ኣይኮነን፣ ክልተ ከይበጻሕና ንየሱስ መውጻና እዩ። ሓቀይ? ናይ ሎሚ ኣመንቲ ቀዳምነት ንየሱስ ጌርናዮ ንኸይድ ነገር ኣሎ ድዩ እንድሕር ክንብል ኮይና፣ የሕፍረካ እዩ። የሕፍረካ እዩ። ንሳ ግን ካብ 10,000 ጻዕዳን ቀይሕን እተመርጸ እዩ። እዚ 10,000 ኣብ ቅድሚኣ ሪጋ ጽኒሐን፣ ቀዳምነት እዚ ኣይደልን፣ ቀዳምነት እዚ ኣይደልን፣ ቀዳምነት እዚ ኣይደልን። ንመን ጥራይ እያ ትደልዮ ዘላ? ነዚ ፈታዊ ዝበሃል። እዚ ፈታዊኣ ዝበሃል ካብ 10,000 ቀይሕን ጻዕዳን ዝተመርጸ ፈታዊ ንዕኡ ጥራያ ልባ ሂባቶ። ኣነ ንስኻትኩምን ከ? እዛ ፈታዊት እዚኣ ከምዚ ኢላ ጥራይ ኣይኮነትን ስለ መልሓስ እትእመኖ ዘላ። መቸም ከምኡ ዲና ኣይኮናን፣ ኣነ ንሰበይተይ እፈትዋ፣ የፍቅራ፣ እመተላ፣ ትመተለይ ንበሃል ኢና። ሓቀይ እንዴ? ፍቕሪ ምድሪ ድሩት ስለ ዝኾነ ይብለኩም ኣለኹ፣ ሓዙኒ። ብዙሓት ሰባት ከምኡ ብትብዓት ክዛረቡላ ዘይኽእሎም ምኽንያት እንታይ እዩ እንድሕር ክንብል ኮይና፣ ድሕሪ ዝመጽእ ዘሎ ኮሽን ማርክ ገይሮም ንህይወቶም ስለ ዘጓዕዝዋ እዩ። ጽባሕ ንግሆ ተዛረብካዮ ሽኻል ኮይኑ ከይሕዘካ። እዛ ፈታዊት እዚኣ ክትዛረብ ኮላ ግን ከምዚ ኢላ፣ 7:14 መሃለይ ናይ ፍቕሪ ትርኑግ መኣዝኡ ይህብ። ኣታ ፍትወይ፣ ንዓኻ ኢለ ዝዓቐርክዎ በብዓይነቱ ሓድሽን ብሉይን ክቡር ፍረ ኣብ ደጌታትና ኣሎ። ንመን ኢላ ዝዓቐረቶ? ንፈታዊኣ። ሓድሽ ይኹን ብሉይ ይኹን ኩሉ ንፈታዊኣ ዝተታሕዘ ጥራይ እዩ። ካልእ እንተመጸ ኸ ኣይምልከቶን እዩ። ንዕኡ ፍሉይ ቦታ ጌራትሉ እያ። ኣንታ ፍትወይ፣ ንዓኻ ኢለ ዝዓቐርክዎ። ክትዓቕሮ እንድሕር ኮይንካ ናይ ዘመንና ነየናይ ኢልካ ኢኻ ነቲ ሓደ ዕላማ ኣብ ኣእምሮኻ ጌርካዮ ዘለኻ? ሓቀይ? ንኣብነት ምጻእ። ሰብ ሰልዲ ይዓቁር። ኣቡኡን ኣዲኡን፣ "እዛ ወደይ ሰልዲ ተሸጊርና ኣለና ስደደልና" ተኢሎሞ፣ ካብተን ዝዓቖሮ ከጉድል እንድሕር መደብ ዘይብሉ፣ "ኣይ የብለይን፣ ኣብ ዝመጽእ ደሞዝ ምስ ኣእተኹ ወይ ምስ ሰራሕኹ" እዩ ዝብል። የብሉን ድዩ? ኣለዎ። ግን ዝዓቖሮ ኣለዎ። እዚ ዓቒርዎ ዘሎ፣ ናይቲ ሓሲብዎ ዘሎ፣ ንስድራ ቤቱ ቀዳምነት ክገብሮም ኣይመረጸን። ቀዳምነት ገይርዎ ዘሎ እቲ ንሱ ፕላን ገይርዎ ዘሎ እዩ። ቀዳምነት ንስድርኡ ገይርዎ ነይሩ ተትኸውን ግን፣ ቀዳምነት ንስኻትኩም እንዲኹም እንኩመ ክብል ቀሊል እዩ ነይሩ። ስለዚ እዛ ፈታዊት ንዕኡ ኢላ ዝዓቖረቶ እዩ ዘሎ። እንታይ? እቲ ዝበለጸ ብሉይን ሓድሽን ናይ ህይወታ። ኣነ ንስኻትኩምን ከ? እቲ ዝበለጸ ናይ ህይወትና ብሉይን ሓድሽን ዲና ንጎይታ እነቕርበሉ? ዋላስ ደሓን ዳሕራይ ይዝክሮ? ከምኡ ኣይኮነን። እሱ ኩሉ ግዜ ፈታዊ እዩ። ሪኢኹም? እሱ ኩሉ ግዜ ፈታዊ እዩ። እዛ ፈታዊት ብፈታዊያ ተጠራጢራ ኣይትፈልጥን እያ። ምኽንያቱ ናቱ ዘይውዳእ ፍቕሪ እዩ። ኣምላኽ ኣባይ ናባኻትኩም ዘይውዳእ ፍቕሪ እዩ ዘለዎ። ኣምላኽ ብክርስቶስ የሱስ ንዓለም እንታይ ገይርዎ እዩ? ኣፍቂርዋ እዩ። ስለዚ ክርስቶስ ንዓለም ከዓ ህይወቱ ኣሕሊፉ እዩ። ስለምንታይ እንድሕር ክንብል ኮይና፣ ስለ ዘፍቀራ። ስለ ዘፍቀራ። ስለዚ ኣብዚ መኽብብ ክዛረብ፣ ኣብ መሃለይ ክዛረብ ከሎ፣ ንፍቕርስ ብዙሕ ማያት እኳ ኣይከጥፍእዋን እዮም ይብል። ፍቕሪ እንድሕር ኣሎ፣ ማያት ዋላ እንተ መጸስ እንታይ ኣይገብራን እዩ? ኣየጥፍኣን እዩ። እግዚኣብሔር ዝተመስገን ይኹን። ስለዚ ንክርስቶስ ስጋዕ መወዳእታ ኢና ክነፍቅሮ ዘለና። እሱ ኩሉ ግዜ ፍቕሪ እዩ፣ ዘይልወጥ እዩ። ዋላ ተደኸምና እሱ ፍቕሪ እዩ። ዋላ ተወደቕና ንሱ ፍቕሪ እዩ። ዋላ ተረሳዕናዮ ንሱ ፍቕሪ እዩ። ስለዚ የሱስ ከምዚ ኢሉ፣ ብኣኽ ንውድእ፣ ዘፍቅረኒ እንተሎስ መስቀሉ ኣልዒሉ ደድሕረይ ይስዓበኒ። መስቀል እንታይ እዩ? ሙቸዲ መከራ። መከራ። ዋ፣ እሞ ክትስዕበኒ እንተኾይንካ ሙቸት ሕደግ እዩ ዝብል ዘሎ የሱስ። ጠሊፉ ሒዝና ዘሎ ንክርስትያን ከኣ ሙቸት እዩ። ኣብ ሙቸት ክንነብር፣ ኣብ ሙቸት ክንመላለስ መታን ነቲ መንፈሳዊ ነገር ሓዲግና ናብቲ ሙቸት ዝመስለና ንስጋና ነገር ኣብኡ ኢና ንጎይ ዘለና። ምኽንያቱ እቲ መንፈስና ዝደልዮ ምስ ስጋ ዝደልዮ መጻርርቲ እዩ። እቲ ስጋ ዝደልዮ ኸኣ መንፈስና መጻርርቲ እዮም። እዚኣቶም ክልቲኣቶም ኣይሳነዩን እዮም፣ መጻርርቲ እዮም ኢሉ ጳውሎስ። ስለዚ ስጋይ ዝደሊ ምቸት እዩ፣ ውሽጣዊ መንነተይ ዝደሊ ግና ጽድቂ እዩ። ጽድቅኻ ክትርገጽ፣ ክትቅጥቀጥ፣ ክትጽረፍ፣ ክትውቃዕ እዩ ዝገብረካ። ክትስእን እዩ ዝገብረካ። ክትጠሚ እዩ ዝገብረካ። ማን ንስኻትኩም? ክርስቶስ ኣባይን ኣባኻትኩምን ዘይልወጥ ፍቕሪ እንድሕር ኣለዎ ኮይኑ፣ ደረት ዘይብሉ ፍቕሪ ኣገልግሎት ከነገልግል ይግብኣና። ኣገልግሎትና ፍቕሪ እቲ ዝተገበረልና እዩ፣ ካልእ ኣይኮነን። ኣይገርመኩምን? ምግልጋል ዓቢ ነገር ጌርና ከይንወስዶ። ኩላህና ክርስትያን ኣገልገልቲ ኢና። ብክርስቶስ የሱስ ምስ ዝደሓነ ሰብ ኣብ ኣገልግሎት እዩ ዝኣቱ። እንታይ ድየ የገልግል? የሱስ እንታይ ተልካ፣ ጎይታ እዩ ተልካ ከገልግል ጀሚሩ። ኣሜን። እግዚኣብሔር ዝተመስገነ ይኹን። ስለዚ ፍቕሪ ኣምላኽ ኣባይን ኣባኻትኩምን ደረት ዘይብሉ እንድሕር ኮይኑ፣ ደረት ዘይብሉ ኣገልግሎት ንኣምላኸይ ከነገልግሎ ይግብኣና እዩ። እንታይ ሓዲግና? እቲ ንስጋና ዝጥዕምን ዝምችእን እንዳቐተልና ኢና ንኣምላኽ ከነገልግሎ ዘለና። ኣምላኽ ካብ በዚ ሽዑ ይኸብርን ይሕጎስን ይባርኽን። ኣሜን። ኣሜን።